ክትከውን እግዚኣብሔር ክትረድኣና ንጸሊ ኣለና። እግዚኣብሔር መደብና ብስም ኣብ፣ ብስም ወልድ፣ ብስም መንፈስ ቅዱስ ንጅምር ኣለና። ብስም የሱስ ኣሜን። ፍቕርኻ ፈሲሱ ረሲኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ መግለጺ ፍቕሩ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን ኣፈይ ዘትሕዘኒ ዘይዛረብ። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ከናፍረይ ንስምካ ከውርዮ ስራሕካ ዝገበርካለይ በዚሑስ ምስጋና በካ። ከናፍረይ ንስምካ ከውርዮ ስራሕካ ዝገበርካለይ በዚሑስ ምስጋና በካ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ከናፍረይ ንስምካ ከውርዮ ስራሕካ ዝገበርካለይ በዚሑስ ምስጋና በካ። ከናፍረይ ንስምካ ከውርዮ ስራሕካ ዝገበርካለይ በዚሑስ ምስጋና በካ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየለይ፣ እናሰዓረ ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። ሰዓረት፣ ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እዛ መንግስቲ እዚኣ ሰዓሪት እያ፣ ትምክሕታት ሲኦልን ዝሒልዋ፣ ምርሖ ሞትን ህይወትን ዝሓዘት፣ ንመንግስቲ ሰይጣን ዘናወጸት፣ ንመንግስቲ ሰይጣን ዘንቀጥቀጠት። እዛ መንግስቲ እዚኣ ሰዓሪት እያ፣ ትምክሕታት ሲኦልን ዝሒልዋ፣ ምርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘናወጸት፣ ንመንግስቲ ሰይጣን ዘንቀጥቀጠት። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። ክብሪ ንእግዚኣብሔር ይኹን። መዘመራንና እግዚኣብሔር ይባርኽ፣ እግዚኣብሔር ይባርኽኩም፣ እግዚኣብሔር ይባርኽክን። ክብሪ ንኣምላኽ ይኹን። ቀጺሉ ዘሎ ግዜ ኸኣ ቃል እግዚኣብሔር እንሰምዓሉ ክኸውን እዩ። ብተኸታታሊ፣ ብቐጻሊ ንሪኦ ዘለና ክፍሊ መጽሓፍ ቅዱስ ግብሪ ሃዋርያት እዩ። ኣብ ምዕራፍ 16 ኢና በጺሕና ዘለና። ምዕራፍ 16 ኸኣ ካብ ጥቕሲ 19 ንደሓር ኢና ንሪኦ ዘሎና። እግዚኣብሔር ብቓሉ ክዛረበና ሓጺር ጸሎት ምስ ገበርና፣ ካብታ ዝበጻሕናያ ዝሓለፈ ካብኣ ጀሚርና እናቐጸልና ክንርኢ ኢና ማለት እዩ። እግዚኣብሔር ከኣ ክዛረበና እዩ። ወጎይታናን ኣምላኽናን ኣዚና ነመስግነካን ነኽብረካን ኣሎና። በዛ ምሸት እዚኣ ኸኣ ኣብ ዙርያ ቃልካ ተረኺብና ኣሎና። ወጎይታ፣ ንስኻ ኢኻ መምህርና፣ ንስኻ መሃረና፣ ንስኻ መዓደና፣ ንውሽጢ ልብና እግዚኣብሔር ብቓልካ ጌርካ ኣስምዓዮ። ዘይንርስዖ ንህይወት ዝኾነና ዝጠቕመና ቃል ሃበና። እግዚኣብሔር ኣምላኽና ኣይትሕለፈና፣ ብመንፈስ ቅዱስ ኣብ ማእከልና ተረኺብካ ንቓልካ እናገለጽካ ስውር ዝመስል ንኣና እናኸፈትካ፣ ከምቲ ዝበልካዮ ምስጢር መንግስተ ሰማያት ንኣኻትኩም ተዋሂቡኩም እዩ፣ ነቶም ዘይኣምኑ ግና ኣይተዋህቦምን ከም ዝበልካ፣ ምስጢር መንግስትኻ ክትገልጸልና፣ ምስጢር ቃልካ ክትገልጸልና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ምሳና ኹን፣ ኣይትፈለየና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን፣ ብሽም ኢየሱስ ኣሜን። እቲ ክፍሊ በጺሕናዮ ዘለና ካብ ጥቕሲ 19 እዩ። ኣብ ዝሓለፈ ዳርጋ ነታ ጥቕሲ 19 ዘላ ፍርቃ ርኢናያ ኣለና። እታ ፍርቃ ኸኣ ብድሕሪኡ ዘሎ እናረኣናዮ ክሳዕ እቲ ግዜ ዝፈቐደልና ክንከይድ ኢና። እቲ ክፍሊ ከንብቦ እየ እሞ ድሕሪኡ እናቐጸልና ክንከይድ ኢና። ኣብ ጥቕሲ 19 ምስ በጻሕና፣ ምዕራፍ 16 ከምዚ ይብል፣ ጎይቶታ ድማ ተስፋ ረብሖም ከም ዘባተኸ ምስ ረኣዩ፣ ንጳውሎስን ሲላስን ሓዝዎም፣ ናብቶም ሽማት ከኣ ናብ ዕዳጋ ሰሓብዎም እሞ፣ እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓለቓ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም። ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ ኢሉ ይነግረና። እዚ ክፍሊ እዚ ኣብቲ ዝሓለፈ ከም ዝረኣናዮ ጳውሎስን ሲላስን ናብ ከተማ ፊልጲ ምስ ኣተዉ ወንጌል መንግስቲ ኣምላኽ ምስ ሰበኹ፣ ሊድያ ትበሃል ሸያጢት ቀይሕ ሃሪ ነቲ ቃል ጎይታ ሰሚዓ ከም ዝደሓነት ምስ ቤተሰባ ድማ ኣሚና ከም ተጠመቐት ርኢና። ናብቲ ቤት ጸሎት ዝግበሮ ዝነበረ ክመላለሱ ከለዉ እቶም ሃዋርያት ኣብ መገዲ ኩሉ ግዜ ትከታተሎም ተሸግሮም ዝነበረት ጠንቋሊት ሰበይቲ ከም ዝነበረት ርኢና። ንሳ ኸኣ እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይነግሩኹም ኣለዉ እናበለት ደድሕሪኦም ሓያለ መዓልቲ ምስ ተጓዕዘት ብምግላጽ መንፈስ ጳውሎስ ተገሊጽሉ ኣብ ትሕቲ ማእሰርቲ ኣጋንንቲ ከም ዝነበረት ረኣዮ እሞ ነቲ ኣብኣ ዝነበረ መንፈስ ብስም የሱስ ኣዚዙ ከም ዘውጽኦ ይነግረና። ብድሕሪኡ ዝኾነ ነገር ኢና ሕጂ ንርኢ ዘለና። እዛ ጠንቋሊት ሰበይቲ ጎይቶት ነይሮማ፣ ባርያ እያ ነይራ። እቶም ዝገዝእዋ ዝነበሩ ገዛእቲ ድማ በቲ ጥንቁልናኣ ተርብሖም ከም ዝነበረት፣ ንሳ ክትጥንቁል ከላ ንሶም ዝገብርዎ ረብሓ ከም ዝነበሮም፣ ገንዘብ ይገብሩ ከም ዝነበሩ ርኢና። ምስ ተፈወሰት እቶም ኣጋንንቲ ካብኣ ምስ ወጹ ግና እቲ መንፈስ ጥንቁልና ኣብ ውሽጣ ዝነበረ ዝሰርሕ ዝነበረ ስለ ዘልገሰ እቲ ናይ ጥንቁልና ስራሕ ሓዲጋቶ ከም እተፈወሰት ሓዲጋቶ ንሳ ምስ ወጸት እቲ ዝመጾም ዝነበረ ብኣኣ ረብሕኦም ስለ ዘባተኸ ካብዚ ተበጊሶም እዮም ኣብ ልዕሊ ሃዋርያት እተላዕሉ። ስለዚ ኣብ ልዕሊ ሃዋርያት ክለዓዓሉ ዝገበሮም ኣብ ዝሓለፈ ርኢናዮ ኣለና። ምፍዋስ እታ ጠንቋሊት ሰበይቲ ኣይኮነን፣ ወይ ከኣ ሃዋርያት ወንጌል ስለ ዝሰበኹ ኣይኮነን። መሰረት መሕረቂኦምን ንሃዋርያት ከኣ ጸበባ ከውርድሎም ዝገበሮም እቲ ዝደረኾም ነገር ፍትወት ገንዘብ፣ ፍቕሪ ገንዘብ፣ ረብሖኦም ምጉዳሉ ምዃኑ ርኢና ኣሎና ማለት እዩ። ሕጂ ኣብኡ ኣብቲ ክፍሊ ተጻሒፉ ዘንበብናዮ ካብ ጥቕሲ 19 ስጋዕ ጥቕሲ 23 ዘሎ እቶም ሃዋርያት ጳውሎስን ሲላስን መከራ ክቕበሉ ከለዉ፣ ክዕመጹ ከለዉ፣ ስደት ክመጾም ከሎ፣ መሪር ዝኾነ ውርደት ክወርዶም ከሎ ኢና ንርኢ። እዚ ዘንበብናዮ ክፍሊ ጽሑፍ ካብ ጥቕሲ 19 ስጋዕ 23 ቅርብ ኢልና እንተተገንዘብናዮ ብጣዕሚ ዘገርም ኩነት ከም እተፈጸመ ኢና ንርኢ። ቀዳማይ እንሪኦ እቲ ሓደ ግዜ በዛ መገዲ እምነት እዚኣ ዝኸዱ ሰባት እናሰሓበ ዝኣስሮምን መከራ ዘውርደሎምን ዝነበረ ሰብኣይ ሳውል በዓል ጠርሴስ ጳውሎስ፣ ሕጂ ግና ንባዕሉ ብጸላእቲ ወንጌል ተሳሒቡ ኣብ ፍርዲ ክቐርብ ሓሳረ መከራ ክጸግብ ከሎ ኢና ንርኢ። ነታ ቅድም ቅድሚ ምልዋጡ ብጽልኢ ተሃንዲዱ ዘሳድዳ ዝነበረ እምነት፣ ሕጂ ግና ሰባኺኣ ስለ ዝኾነ፣ ስለ ስም ክርስቶስ ሓሳረ መከራ ጸገበ። ግብረ ሃዋርያት ምዕራፍ 8 ኣብቲ ዝሓለፈ ትምህርትና ክንርኢ ከለና፣ ሃዋርያ ጳውሎስ ቅድሚ ምልዋጡ ነታ ማሕበር የጥፍኣ፣ ነቶም ኣመንቲ ኸኣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ። ቅድም ሰስሒቡ ኣብ ቤት ማእሰርቲ የእቱ ነይሩ፣ ሕጂ ግና ተሳሒቡ ኣብ ቤት ማእሰርቲ ክኣቱ ከሎ ኢና ንርኢ። እዚ ድማ እቲ ጎይታናን መድሓኒናን የሱስ ክርስቶስ ኣብ ደማስቆ ተረኺቡ ንሃናንያ ዝበሃል ኣገልጋሊኡ ብዛዕባ ጳውሎስ፣ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ኸርእዮ እየ። ስለዚ ኺድ ደኣ ዝበሎ ትንቢታዊ ቃል፣ ቃል ንቓል ኣብ ሃዋርያ ጳውሎስ ተፈጺሙ ኢና ንሪኦ። እቲ ኻልእ ኣብዚ ክፍሊ ጽሑፍ እዚ እንሪኦ ድማ፣ እቶም ገዛእቲ እታ ጠንቋሊት ነቶም ሃዋርያት ናብ ዕዳጋ ከም ዝሰሓብዎም እዩ ዝነግረና። እዚ ዕዳጋ ተባሂሉ ተጸዊዑ ዘሎ ቦታ ኣብቲ ቀደም ዘመን ኣብ ማእከል ከተማ ዝርከብ ኮይኑ፣ ስራሕ ዝደልዩ ስራሕ ዝረኽብሉ፣ ሕሙማት ካብ ሕማሞም ዝፍወስሉ፣ ፈራዶ ነገር ከሳስን ተኸሳስን ሰሚዖም ዝፈርድሉ ቦታ እዩ እዚ ዕዳጋ ዝበሃል ዝነበረ። እቲ ዕዳጋ ዝብል ቃል ካብ ኣጋሮ ወይ ኣጎራ ዝበሃል ቃል ግሪኽ እተተርጎመ እዩ። ብእንግሊዝኛ ድማ ታውን ስኩዌር ተባሂሉ ዝጽዋዕ እዩ። ሰባት ዝእከብሉ፣ ሰባት ዝራኸብሉ፣ ብዙሕ ንጥፈታት ዝካየደሉ መናኸርያ ቦታ ከም ዝነበረ እዩ እቲ ቃል ኣምላኽ ዝነግረና። እዚ ዕዳጋ ዝብል ቃል ኣብ ሓድሽ ኪዳን 11 ግዜ ተደጋጊሙ ንረኽቦ ኢና። ኣብ ወንጌል ማቴዎስ ሰለስተ ግዜ፣ ኣብ ወንጌል ማርቆስ ሰለስተ ግዜ፣ ኣብ ወንጌል ሉቃስ ሰለስተ ግዜ፣ ኣብ ግብረ ሃዋርያት ከኣ ክልተ ግዜ ተጠቒሱ ንረኽቦ። እቲ ኣብቲ ዘመን እቲ ዝነበረ ሕጊ ሮማውያን ድማ ከሳሲ ንተኸሳሲ ስሒቡ ኣብዚ ዕዳጋ ዝበሃል ቦታ ኣምጺኡ ብሹማት እታ ከተማ ክፍረድ ክገብሮ ይፈቅድ ነበረ። ስለዚ ስሒብካ ኣብቲ ዘመንቲ ንኽትከሶ ዝደለኻ ሒዝካ ስሒብካ ጎቲትካ ናብ ቤት ፍርዲ ናብቲ ዝፍረደሉ ቦታ ክትወስዶ ሮማውያን ዝፈቕድዎ ሕጊ እዩ ነይሩ። ኣብ ያዕቆብ፣ ኣብ መልእኽቲ ያዕቆብ ምዕራፍ 2 ጥቕሲ 6 ንረክብ ኢና። ክዛረብ ከሎ ሃዋርያ ጳውሎስ፣ ሃዋርያ ያዕቆብ ከምዚ ኢሉ ኣሎ፣ "ንስኻትኩም ግና ነቲ ድኻ ነዓቕኩሞ፣ እቶም ሃብታማት ዶ ኣይኮኑን ዝሕይልኹምን ናብ መጋባእያ ዝስሕብኹም?" ኢሉ ይዛረብ። ናብ መጋባእያ ይስሕብኹም ክብል ከሎ ክፍረዱ፣ ክቕጽዑ፣ ናብ ቤት ፍርዲ ከሲሶም ጎቲቶም የምጽእዎም ከም ዝነበሩ ንርኢ። ኣብዚ ሕጂ እንሪኦ ዘለና ድማ እቶም ገዛእቲ እታ ጠንቋሊት ሰበይቲ ነቲ ሕጊ ሮማውያን ተኸቲሎም ንሃዋርያት ንጳውሎስን ሲላስን ስሒቦም ናብዚ ዕዳጋ ዝተባህለ ቦታ ናብቶም ሹማት እታ ከተማ እዮም ወሲዶሞም። እቲ ኣብዚ ክፍሊ እዚ ተጠቒሱ ዘሎ ሹማት ዝብል ቃል ድማ ነቶም ብሕጊ ሮማውያን ኣብ ሓንቲ ከተማ ዝሽየሙ ዝነበሩ ክልተ ሹመኛታት እዩ ዘመልክት። ኣብቲ ቀደም ዘመን ሮማውያን ኣብ ሓንቲ ግዝኣቶም ዝኾነት ከተማ ኣብቲ ዝለዓለ ጽፍሒ ስልጣን ክልተ ሰብ እዮም ዝሸሙ ዝነበሩ። እቶም ሹመኛታት ድማ ብግሪኽ ኣርኮን ተባሂሎም ይጽውዑ ነበሩ። ኣርክ ይበሃል። ኣብ ናይ እንግሊዝኛ ኣርክ ኤንጅል፣ ሊቀ መላእኽቲ፣ ሊቀ ዝበሃል ትርጉም ኣለዎ። ኣብዚ እቶም ሹማት ኢልዎም ዘሎ ኣርኮን ዝብል ቃል ድማ ንቐዳማይ ብማዕርግ ወይ ንቐዳማይ ብስልጣን ወይ ንዝለዓለ ስልጣን ዘለዎ ዘመልክት ቃል ኮይኑ እዩ ኣብቲ እዋን እቲ ዘገልግል ዝነበረ። ኣብ ናይ እንግሊሽ ከድና ክንሪኦ ከለና እቶም ሹማት ዝብል ቺፍ ኢሎም ወይ ከዓ ማጅስትሬት ኦር ሩለር ኢሎም ይጽውዕዎ ነበሩ። እዚ ሹማት ዝብል ቃል ድማ ኣብ ሓድሽ ኪዳን 37 ግዜ ተደጋጊሙ ኢና እንረኽቦ። እቶም ገዛእቲ እታ ጠንቋሊት ሰበይቲ እምበኣር ንሃዋርያት ናብ ዕዳጋ ስሒቦም ናብዞም ሹማት እዚኣቶም እዮም ኣቕሪቦሞም። ኣብቶም ሹማት ኣቕሪቦም ድማ ከምዚ ኢሎም ከሰስዎም። ኣብ ጥቕሲ 20 ምስ በጻሕና፣ እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ከኣ ይሰብኩ ኣለዉ ኢሎም ከሰስዎም። እዚ ክሲ እዚ ቅርብ ኢልና እንተረኣናዮ፣ እቶም ገዛእቲ ውዲት ዘለዎ ክሲ ከም ዝኸሰሱ ኢና ንርኢ። ቅድሚ እቲ ቀንዲ ክሲ ምቕራቦም፣ ዓሌት እቶም ተኸሰስቲ እንታይ ከም ዝኾነ እዮም ነጊሮም። እዞም ሰባት እዚኣቶም ኣይሁድ እዮም ኢሎም እዮም ነቲ ክሶም ዝጀመርዎ። እዚ ዘረባ እዚ ድማ መንፈስ ጽልኢ ዘለዎን ነቲ ኣብቲ ልቢ እቲ ህዝቢ ተዓቑሩ ዝነበረ ጽልኢ ዓሌታውነት ዘለዓዕል ዘረባ እዩ ዝነበረ። ከመይሲ ኣብቲ ዘመን እቲ ከምዚ ሕጂ እውን ኣብ ዘመንና ንሪኦ ዘለና ጽልኣት ኣይሁድ ዝብል ኣምር ገኒኑ ነበረ። እዚ ሕጂ ኣብ ዘመንና ኣንቲሰሚቲዝም እናተባህለ ተደጋጊሙ ክንገር ንሰምዖ ጽልኣት ኣይሁዳውያን ሕጂ ዝበቖለ ኣምር ጽልኢ ኣይኮነን። ኣብቲ ቀዳማይ ክፍለ ዘመን እውን ሮማውያን ንዓለም ዓብሊሎም ዋጅ ርኡይ ኣብነት ጽልኣት ኣይሁድ ወይ ኣንቲሰሚቲዝም እዩ። እቲ ኣዋጅ ቄሳር ድማ ኣብ ሳልሳይ ሚስዮናዊ ጉዕዞ ሃዋርያ ጳውሎስ ዝተኣወጀ ኣዋጅ እዩ። ኣብ ግብሪ ሃዋርያት ምዕራፍ 18 ንሪኦ። ኣብ ጥቕሲ 2 ከምዚ ዝብል ጽሑፍ ኣሎ። ቅላውዲዮስ ኩሎም ኣይሁድ ካብ ሮሜ ክለቁ ኣዘዘ እሞ ይብለና። ቅላውዲዮስ እቲ ኣብ ሮም ተሸይሙ ዝገዝእ ዝነበረ ሰብኣይ ሓደ ግዜ ካብ ምልእቲ ሮም ኣይሁዳዊ ዝበሃል ዓሌት ፈጺሙ ካብኡ ክለቅቕ ትእዛዝ ኣዚዙ ነበረ። ካብዚ ትእዛዝ ናይ ቅላውዲዮስ ቄሳር ክንመሃሮ እንኽእል ወይ ክንሪኦ እንኽእል፣ እቶም ኣይሁድ ኣብቲ ዘመንቲ ኣዝዮም ይጽልኡ ከም ዝነበሩ እዩ። ከምዚ ዓይነት ነገር ንሕና ንኤርትራውያን ኣጋጢሙና ኣሎ። ካብ ሓደ ቦታ ማለት ካብ ኢትዮጵያ ኤርትራዊ ዘበለ ኩሉ ይውፃእ ዝብል ኣዋጅ ተኣዊጁ፣ ክንደይ ሰብ ከልበትበት ከም ዝበለ፣ ንብረቱ ዝጠፍአ፣ ብኸምኡ ተሳቕዩ ኣብ ሕማም ዝወደቐ፣ ዝተፈላለየ ዝኾነ ኣብቲ ታሪኽ ናህና ናይ ኤርትራውያን ኣሎና። ልክዕ ከምዚ ክላውዲዮስ ከዓ ነዊሕ ዘመን ኣብ ሮም ዝነበሩ፣ ንብረት ዝገበሩ፣ ጥሪት ዝገበሩ፣ ህይወቶም ኣብኡ ዝኾነ ነይሮም እዮም። ብትእዛዝ ግና ኣይሁዳዊ ዘበለ ክርእይዎ ይደለዩን። ኣይሁዳዊ ዘበለ ካብታ ምድሮም ክወፁ ከም ዝኣዘዘ ይነግረና። ምስ ኣዘዘ ክላውዲዮስ ቄሳር ምስ ኣዘዘ ኣብ ኢጣልያ ዝበሃል ኣብ ሮም ዝቕመጡ ክልተ ኣይሁዳውያን ናይ ጎይታ ሰባት፣ ናይ ጎይታ ኣገልገልቲ በታ ሰዓት እያ ተሰጒጎም ካብቲ ዓዲ ከም ዝወፁ እቲ ቃል ይነግረና። ክነግረና ከሎ ክላውዲዮስ ኩሎም ኣይሁድ ካብ ሮሜ ክለቁ ኣዘዘ እሞ ሽዑ ቅነ ምስ ሰበይቱ ጵርስኪላ ካብ ኢጣልያ ዝመፀ ኣኪላስ ዝበሃል ኣይሁዳዊ በዓል ጶንጦስ ረኸበ። ናባታቶም ከዓ ተጸንበረ። ኣብ ሳልሳይ ጉዕዝኡ ሃዋርያ ጳውሎስ ኣብ ቆሮንጦስ ወይ ከዓ ኣብ ቱርኪ ትበሃል ዘላ ምስ መፀ፣ እዚ ኣኪላስ ዝበሃል ምስ ጵርስቅላ ሰበይቱ ከዓ ካብ ሮም ተሰጒጉ ናብ ቱርኪ ናብ ቆሮንጦስ ከም ዝመፀ እሞ ምስ ጳውሎስ ከም ተራኸበ ይነግረና። ስለዚ፣ ጵርስቅላን ኣኪላስን ካብ ሮም ምስ ተሰጉ ናብ ቆሮንጦስ እዮም መጺኦም። ስለዚ ኣብ ቆሮንጦስ ወይ ድማ ቱርኪ ተባሂላ ዘላ እዮም ምስ ሃዋርያ ጳውሎስ እተራኸቡ። ስለዚ እቶም ከሰስቲ ሃዋርያት ቅድሚ እቲ ቀንዲ ክሶም ምቕራብ እቲ ህዝቢ ኣብ ልዕሊ ሃዋርያት ብጽልኢ ምእንቲ ክለዓዓል ኢሎም ሃዋርያት ኣይሁዳውያን ምዃኖም ነገሩ። ዓሌታውነት ኣዝዩ ዘሰንብድ ወይ ከዓ ሰራም ዝኾነ ነገር እዩ። ዓሌታውነት ሓደገኛ እዩ። ብዓሌት ሓንሳ ወይ ዓሌታውነት ሓንሳ ኣብ ልቢ ሰብ እንተኣትዩ ሰዓሪሩ ድማ ክትፍውሶ ኣዝዩ፣ ኣዝዩ ኣሸጋሪ ዝኾነ መሪር ሱር ጽልኢ እዩ ዝኸውን። ኣመንቲ ክድሕኑ ከለዉ ካብዚ ባህሪ እዚ እውን ከም ዝደሓኑ እዩ ቃል ኣምላኽ ዝነግረና። ዓሌታውነት ኣብ ክርስትያን፣ ኣብ ልቢ ክርስትያን ስፍራ ክህልዎ ብፍጹም ኣይግባእን እዩ። ኩሉ ፍጡር ወዲ ኣዳም ብመልክዕ ኣምላኽ እተፈጥረ ምስሊ ኣምላኽን መልክዕ ኣምላኽን ጼሩ ዝነብር ምዃኑ ኣብ ኣመንቲ ከምቲ ቃል ኣምላኽ ዝብሎ ግሉጽ ክኸውን እዩ ዝግባእ። ስለዚ ነቲ ዓሌታውነት ኣብቲ ግዜ እቲ ዝነበረ እዮም መዝሚዞሞ እዞም ከሰስቲ ሃዋርያት እንሪኦም ዘለና። ኣብዚ ከነቕልበሉ ዝግባእ እቲ ወንጌል ዝሰብኩ ዝነበሩ ሃዋርያት ክልተ ሰባት ጥራይ ኣይነበሩን፣ ኣርባዕተ ሰባት እዮም ነይሮም። ንሳቶም ድማ ሃዋርያ ጳውሎስ፣ ሲላስ፣ ጢሞቴዎስ፣ ሉቃስ ኣርባዕቲኦም እዮም ኣብቲ ካልኣይ ሚስዮናዊ ጉዕዞ ናይ ሃዋርያ ጳውሎስ ምስኡ ጉጅለ ኮይኖም ዝጓዓዙ ዝነበሩ። እቶም እተኸሱ ኣብ ፍርዲ ዝቐረቡ ግና ጳውሎስን ሲላስን ጥራይ እዮም። ንሉቃስን ንጢሞቴዎስን ኣይከሰስዎምን፣ ኣይተኸሱን፣ ኣብ ፍርዲ ይቀረቡን፣ ኣብ ቤት ማእሰርቲ ኣይኣተውን። ስለምንታይ ኢልና እንተሓተትና፣ ምኽንያቱ ንሳቶም ብወለዶኦም ኣይሁዳውያን ስለ ዘይኮኑ እዩ። ሉቃስ ኣይሁዳዊ ኣይኮነን፣ ጢሞቴዎስ ኣይሁዳዊ ኣይኮነን። ሉቃስ ግሪኻዊ እዩ ወይ ከዓ ጽርኣዊ እዩ። ጢሞቴዎስ እውን ከምኡ በብኡ ጽርኣዊ እዩ፣ በዲኡ ግና ኣይሁዳዊ እዩ ዝነበረ። ስለዚ እዮም ንሉቃስን ንጢሞቴዎስን ንሒፎም፣ ምኽንያት ስለ ዘይብሎም፣ እቲ ህዝቢ ዝጸልኦም ግን ንኣይሁዳውያን ስለ ዝኾኑ፣ በዚ ናይ ጽልኢ መንፈስ፣ ናይ ዓሌትነት መንፈስ ነቲ ህዝቢ ከለዓዕልዎ ስለ ዝደለዩ፣ ኣይሁዳውያን ምዃኖም ከኣ ስለ ዝፈለጡ፣ ንጳውሎስን ሲላስን ሒዞም ኣብ ክሲ ኣቕረብዎም። እቶም ከሰስቲ ሃዋርያት ድሕሪ ዓሌት እቶም ተኸሰስቲ ምንጋሮም፣ ናብቲ ቀንዲ ክሶም እዮም ሓሊፎም። እቲ ቀንዲ ክሶም እቲ ዓሌቶም ኣይኮነን፣ ካልእ እዩ ነይሩ። እቲ ቀንዲ ክሶም ድማ ቅዱስ ሉቃስ ክነግረና ከሎ ኣብ ጥቕሲ 21፣ "ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ይሰብኩ ኣለዉ" ኢሎም ክልተ ክሲ ኣቕሪቦም። እዚ ክሲ እዚ ቅርብ ኢልና እንተቕለብናሉ ኸኣ ፍርቂ ሓቂ ዝሓዘ ክሲ ኮይኑ ኢና ንረኽቦ። ፍርቂ ሓቂ እዮም ኣቕሪቦም ከሲሶሞም። እቲ ሓቂ ዝኾነ ክሲ፣ እቲ ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ይሰብኩ ኣለዉ ዝብል እዩ። ኣብቲ ዘመንቲ፣ ነቕልበሉ፣ ኣዚኹም ክትከታተሉኒ ይደሊ። እዚ ቃል ሕጂ እዞም ሰባት እዚኣቶም ዝኸስዎ ዘለዉ ክሲ፣ ውዲት ናይ ሰይጣን ዘለዎ፣ መልእኽቲ ናይ ሰይጣን ዘለዎ፣ ኩሉ ግዜ ዝሰርሕ፣ ሕጂ እውን ኣብዚ ዘመን እዚ ዝዓዪ ዘሎ፣ ኣብ ዓለም ዝሰርሕ ዘሎ ናይ ሰይጣን ውዲት ከም ዝኾነ ከነቕልበሉ ይደሊ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ዝብል። ኣብቲ ዘመንቲ መንግስቲ ሮም ሸለል ኢሉ ዝሪኦ ሕጊ እኳ እንተነበረ፣ ዝኾነ ሰብ፣ ነቕልበሉ፣ ሃይማኖቱ፣ እምነቱ፣ ልምዱ፣ ንኻልእ እምነትን ልምድን ሃይማኖትን ዘለዎ ሰብ ክሰብኽን ከመሓላልፍን ብሕጊ ክልኩል እዩ ነይሩ። እዚ ሕጊ እዚ ኣዚና ክንሪኦ ከነቕልበሉ ይደሊ። ውዲት ሰይጣን ዘለዎ ሕጊ እዩ ዝነበረ። ኣብቲ ግዜ እቲ ግን ሮማውያን እግዚኣብሔር ልዑላዊ ስለ ዝኾነ ነዚ ሕጊ እዚ ሪኢንፎርስ ከይገብርዎ፣ እግዚኣብሔር ሸለል ክብልዎ ምእንቲ እቲ ወንጌል ኣብ ኩሉ ቦታ ክንገር እቶም ሮማውያን ነቲ ሕጎም ሪኢንፎርስ ኣይገበርዎን። ነቲ ሕጎም ተግባራዊ ክኸውን ጸቕጢ ኣይገበሩን። እቲ ሕጊ ግን ካብ ሲኦል ዝመንጨወ ሕጊ እዩ ነይሩ። ኣብዚ ዘለናዮ ዘመን እውን ሰይጣን ዝጥቀመሉ ውዲት ከም ዝኾነ ኣባና ጉድ ክኸውን ይግባእ። ክርስትያናት እምነቶም ንዓለም ከፍልጡ፣ እምነትካ ንኻልእ ከይትነግር፣ እምነትካ ንዓኻ፣ እምነተይ ንዓይ፣ ናተይ ናተይ እዩ፣ ናትካ ኸኣ ናትካ እዩ፣ መመገድና ሒዝና ብሰላም ንንበር ዝብል ውዲት ሰይጣን ዘለዎ፣ ምኽሪ ሰይጣን ዘለዎ ነገር ምዃኑ ነቕልበሉ። ክርስትያናት እምነቶም ንዓለም ከፍልጡ፣ ንዘይኣማኒ ድማ ናብ እምነቶም ክዕድምዎ እዮም ብኣምላኾም እተኣዘዙ። እዙዛት ኢና ብኣምላኽ እምነትና ንኻልእ ክንነግር፣ እዙዛት ኢና ንኣምላኽ ብዛዕባ ክርስቶስ ክንሰብኽ፣ እዙዛት ኢና ብኣምላኽ ወንጌል ክንነግር። ቃል ኣምላኽ ኣብ ወንጌል ማቴዎስ ምዕራፍ 10 ካብ ጥቕሲ 26 ጀሚርና፣ የሱስ ክርስቶስ ነቶም ደቂ መዛሙርቱ ክልእኮም ከሎ ዝበሎ ቅርብ ኢልና እንተረኣናዮ ከምዚ ይብል፣ "እምበኣርስኸ ዘይቅላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርሁ። ኣብ ጸልማት ዝነገርኩኹም ኣብ ብርሃን ተዛረብዎ፣ ኣብ እዝንኹም ዝሰማዕኩሞ ኸኣ ኣብ ናሕሲ ኮይንኩም ስበኽዎ። ነቲ ንነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም" ኢሉ ክዛረቡ ይነጊርዎም። ክሕብኡ ይነገሮምን። ኣብ ጸልማት ዝሰማዕኩሞ ኣብ ብርሃን፣ ኣብ እዝንኹም ዝሰማዕኩሞ ኣብ ጋህዲ ወጺእኩም ንገሩ። ኣነ ዝነገርኩኹም ዘበለ ንገሩ ኢሉ እዩ መምርሒ ሂብዎም። ስለዚ ንክርስቲያናት እምነቶም ንርእሶም ሒዞም ስቕ ክብሉ ኣንጻር ትእዛዝ ኣምላኾም ምኻድ እዩ። ስቕ ክብሉስ ኣብ ምርጫ ዘእትውዎ ዋጋ ዕዳጋ ዝገብሩሉ ጉዳይ ኣይኮነን። ዘኽፈለ ዋጋ የኽፍሎም እምበር፣ ንኣምላኾምን ንጎይታ ህይወቶምን ተኣዚዞም እምነቶም ካብ ምቅላሕን ንኻልኦት ናብቲ ዝኣመንዎ ጎይታ ካብ ምጽዋዕን ንድሕሪት ክብሉ ፍጹም ኣይከኣሎምን እዩ። ከምዚ ዓይነት ፈተና ማለት ንኻልእ ሰብ ከይትሰብኩ ዝብል ትእዛዝ ንሃዋርያት ቀደም ገጢምዎም ከም ዝነበረ መጽሓፍ ቅዱስ የዘንትወልና እዩ። እቲ ሽዑ ንሃዋርያት ዝገጠሞም ብድሆ ኣብ ግብሪ ሃዋርያት ምዕራፍ 4 ተዘንትዩልና ኣሎ። ኩሉ ግዜ እዮም ዝከታተልዎም ዝነበሩ። እቲ ሽዑ ሃዋርያት ዝሃብዎ መልሲ ድማ ነዞም ኣብዚ ዘመን እዚ ዘሎና ኣገልገልትን ኣመንትን ወንጌል ክንስዕቦን ክንክተሎን ዘለና ኣርኣያ ዝኾነና መልሲ እዩ። እምነት ክርስትና ወይ ወንጌል ንኹሉ ፍጡር ወዲ ኣዳም፣ ንኹሉ ዓሌት ብዘይ ኣፈላላይ ክንሰብኽ፣ ብኹሉ ዓሌት ከኣ ክእመን ዘለዎ ብኣምላኽ እቲ ፈጣሪ ኩሉን በቲ ጎይታ መድሓንን ዝኾነ የሱስ ክርስቶስ እተዋህበ ትእዛዝ እዩ። ኣብ ወንጌል ማቴዎስ ምዕራፍ 28 ካብ ጥቕሲ 18 ጀሚርና እንተንቢብናዮ፣ ጎይታ የሱስ ብድሕሪ ትንሳኤኡ ናብ ደቀ መዛሙርቱ መጺኡ፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ፣ ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ" ኢሉ ትእዛዝ ከም ዝሃበ ይነግረና። ኣብዚ ቃል እዚ ነቕርበሉ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን፣ ንኹሎም ኣሕዛብ ዝብል እቲ ኣሕዛብ ኤትኖስ፣ ንኹሎም ዓሌታት ምድሪ፣ ንኹሎም ንገርዎም፣ ንገርዎም፣ ኣጥምቕዎም፣ ደቂ መዛሙርቲ ግበርዎም ኢሉ ጎይታ የሱስ ኣዚዙ እዩ። ስለዚ ሰዓብቲ ክርስቶስ ዝኾንና ወይ ሰዓብቲ ክርስቶስ ዝኾኑ እምነቶም ንኻልእ ክሰብኩ ብኣምላኽ እዙዛት እዮም። ወንጌል ንኣሕዛብ ምስባኽ መሰል ካልኦት ሰባት ምግፋፍ ኣይኮነን። ኣብ ቅድሚ ኣምላኽ መሰለይ ገፊፍካኒ ይብሉና እዮም። እምነትካ ንዓኻ፣ እምነተይ ንዓይ፣ ሃይማኖትካ ንዓኻ፣ ሃይማኖተይ ንዓይ ዝብል ጽቡቕ ዝመስል መመገድና ሒዝና፣ ወወሰንና ሒዝና፣ ተተጸጊዕና ከይተተናኸፍና ብሰላም ንኺድ ዝብል ሰይጣናዊ ውዲት ዘለዎ ከም ዝኾነ ኣመንቲ ክንስሕቶ የብልናን። ስለዚ ወንጌል ንኣሕዛብ ምስባኽ መሰል ካልኦት ሰባት ምግፋፍ ኣይኮነን። ምኽንያቱ ደቂ ሰባት ህይወት ዘለኣለም ዝረኽብሉ እንኮ መገዲ፣ እቲ እንኮ ሓቂ፣ እቲ እንኮ ህይወት የሱስ ክርስቶስ ጎይታና ጥራሕ እዩ። ንሱ ጥራሕ ስለ ዝኾነ ንሱ እዩ ክስበኽ ዘለዎ፣ ንሱ እዩ ክንገር ዘለዎ። ብዘይካ የሱስ ድማ ካልእ ሓቂ የለን፣ ካልእ ናብ ህይወት ዝመርሕ መገዲ ካልእ የለን። ነዚ ሓቂ እዚ ድማ ሃዋርያ ጴጥሮስ ኣብ ግብሪ ሃዋርያት ኣብቲ ካልኣይ ስብከቱ ኣብ ግብሪ ሃዋርያት ምዕራፍ 4 ከምዚ ኢሉ ኣሎ፣ "እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ ማእዝን ዝኾነ እምኒ ንሱ እዩ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን" ኢሉ እቲ ሓቀኛ እምነት ክርስትና ምዃኑ፣ እቲ ሓቀኛ ናብ ህይወት ዝወስድ መገዲ የሱስ ክርስቶስ ምዃኑ፣ ንሰብ ምድሓን ክህቦ ዝኽእል መድሓኒ የሱስ ክርስቶስ፣ ምእንቲ ሓጢኣት ዓለም ዝሞተ፣ እተቐብረ፣ ኣብ ሳልሰይቲ መዓልቲ ኸኣ ዝተንስአ፣ ዝዓረገ፣ ንሰማይ ኣብ ክብሪ ኣቦ ዝኸደ፣ ብኽብሪ ኸኣ ዝምለስ የሱስ ንሱ ጥራይ መድሓኒ ምዃኑ እዩ መጽሓፍ ቅዱስ ዝምህረና። ካልእ ሓቂ የለን፣ ካልእ መገዲ ህይወት የልቦን። የሱስ ክርስቶስ ጥራይ እዩ መገድን ሓቅን ህይወትን። እቲ ቃል ኣምላኽ ከኣ ከምኡ ኢሉ እዩ ደጋጊሙ ዝነግረና። ስለዚ እቲ ሓቀኛ ክርስትያን እዚ ሓቂ እዚ ዝተገልጸሉ ስለ ዝኾነ፣ ነቲ ዝፈለጦን ዝተረድኦን ዝኣመኖን ሓቂ ወንጌል ነቲ ብኣምላኽ እተቐበሎ ሕድሪ ምብሳር ወንጌል ዋላ እኳ ብሕጊ ምድሪ እንተተኸልከለ፣ ካብ ምንጋርን ምእዋጅን ምስባኽን እቲ ወንጌል ፈጺሙ ክኽልከል ኣይክእልን እዩ። ንሕጊ ምድሪ እምቢ ኢሉ ንሕጊ ኣምላኹ ክእዘዝ ግድን እዩ። ነቲ ጎይታ ዝኣዘዞ ትእዛዝ ምብሳር ወንጌል ንኹሉ ዓሌት ሓዲጉ፣ ነቲ ከይትሰብኽ እምነትካ ንዓኻ ሓዞ፣ ንኻልእ ብዛዕባ እቲ ዝኣመንካዮ ጎይታ ከይትዛረብ ዝብል ትእዛዝ መንግስቲ ክእዘዝ ፈጺሙ ኣይኮነሉን እዩ። እዚ ቃል እዚ እቶም ሃዋርያት ብኸምዚ ዓይነት ብድሆ ምስ ተበድሁ፣ ብኸምዚ ዓይነት ቻለንጅ ምስ መጾም፣ ከይትነግሩ፣ ከይትነግሩ፣ ብዛዕባ እዚ ስም የሱስ እዚ ከይትዛረቡ፣ ወንጌል ከይትሰብኩ፣ ብህይወትኩም ነጠንቅቐኩም ኣለና ምስ በልዎም፣ ምስ ኣጨነቕዎም፣ ብሓለንጊ ብጭጉራፍ ገይሮም ምስ ቀጥቀጥዎም፣ እቶም ሃዋርያት ዝመለስዎ መልሲ ኣብኡ ተጻሒፉ ኣሎ። እንታይ ኢና ንገብሮ ኢሎም እቶም ፈሪሳውያንን ጸሓፍትን እቶም ኣሕሉቕን፣ ከመይ ጌርና ኢና ስቕ ነብሎም? እንታይ ኢና ክንገብር ዘለና ምስ በሉ፣ እንታይ ኢሎም? ኣብ ህዝቢ ምእንቲ እምብዛ ከይውረ ግና ደጊም ንሓደ ሰብ እኳ ከይነግሩ ኣምሪርና ንግንሓዮም፣ ኣምሪርና ከይትዛረቡ ንበሎም ኢሎም መኺሮም። ናብ ሃዋርያት መጺኦም፣ ናብ ዮሃንስን ጴጥሮስን ናብ ጥቕሲ 18 ጸዊዖም፣ ንዓኣቶም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ኣብ ጥቕሲ 19ን 20ን ዝመለስዎ መልሲ እቶም ሃዋርያት፣ ነዚ ኣብዚ ዘመን እዚ ዘለና ኣገልገልቲ ወንጌል ኣመንቲ ንዓና እውን ክንክተሎ ዝግብኣና መምርሒ እውን ዝኾነና ምላሽ እዮም ሂቦም። ከምዚ ኢሎም፣ ጴጥሮስን ዮሃንስን ግና፣ ንሕናስ ነቲ ዝረኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕልኻትኩም ፍረዱ በልዎም። እዚ ንሕና ዝረኣናዮን ዝሰማዕናዮን ክንዛረብ ናይ ግድን እዩ፣ ክንሓድግ ኣይንኽእልን ኢና። ከምታ ዝበሎም ኣብ ማቴዎስ ምዕራፍ 10፣ ጎይታ የሱስ፣ ብጸልማት ዝነገርኩኹም ብብርሃን ንገርዎ፣ ኣብ እዝንኹም ዘስማዕኩኹም ኣብ ኣደባባይ ኬድኩም ንገርዎ ዝበሎም፣ ንሕና ዝሰማዕናዮን ዝረኣናዮን ስቕ ክንብል፣ ካብ ምዝራብ ኣፍና ክንዓጹ፣ ክንዓብስ ኣፍና ብፍጹም፣ ሕግኹም ዋላ እንተኾነስ ንሕጊ ኣምላኽ ንኽተል እምበር ንሕጊ ናታትኩም ኣይንኽተልን ኢና፣ ንሕጊ ምድሪ ኣይንኽተልን ኢና፣ ንሕጊ ዓበይቲ ሰበ ስልጣናት ኣይንኽተልን ኢና፣ ንሕስ ሕጊ ኣምላኽ ኢና። ጽባሕ ኣብ ቅድሚኡ ደው እንብል ንዕኡ ነቲ ህያው ኣምላኽ ኢና ንሰምዕ ንኽተል እምበር ንዓኻትኩም ኣይንሰምዕን ኢና። እስኪ ባዕልኻትኩም ፍረዱ ኢሎም መሊሶም ግልብጥ ኣቢሎም እቲ ነገር ንዓኣቶም ክህብዎም ከለዉ ኢና ንርኢ። ኣብዚ ሕጂ በጺሕናዮ ዘለና ክፍሊ ግብሪ ሃዋርያት ድማ እቶም ከሰስቲ ጳውሎስን ሲላስን ነቶም ሃዋርያት እንታይ ከም ዝበልዎን ሕጊ ሮማውያን ተኸቲሎም እዮም ተዛሪቦም። ንሃዋርያት ከኣ ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ይሰብኩ ኣለዉ ኢሎም እዮም ከሲሶሞ። ኣንጻር ሕጊ ሮማውያን ይኸዱ ኣለዉ። ሃይማኖትካ ንኣኻ ስርዓት ናትካ ንኻልእ ስርዓት ከይትሰብኽ፣ ከይትሰብኩ ዝብል ሕጊ ሮማ ኣሎ። እዚኦም ግን ሕጊ ሮማውያን ኣፍሪሶም እዮም ዝገብሩ ዘለዉ ኢሎም ከሲሶሞም። እቲ ካልኣይ ዘቕረብዎ ክሲ ንኸተማና የናዕብዋ ኣለዉ ዝብል ክሲ እዩ። እዚ ክሲ እዚ ግና ሓቂ ዘይብሉ ውጹእ ሓሶትን ጸለመን እዩ ዝነበረ። እቲ ክሶም እታ ከተማ ስለ እተባዕደት ወይ ሕጊ ሮም ስለ እተጣሕሰ፣ ሓልዮት እታ ከተማን ሓልዮት እቲ ህዝብን ስለ ዝነበሮም ኣይኮኑን ዝኸሰስዎም። እቲ ጉዳይ ብዓይኒ ሓቂ ክረአ ከሎ፣ ነታ ከተማ ክትነዓብ ዝገበርዋ ባዕላቶም እቶም ከሰስቲ እምበር ሃዋርያት ኣይኮኑን። በቲ ዓሌታውነት ዝቕስቅስ፣ ጽልኢ ዝቕስቅስ ዘረባኦም ገይሮም እዮም ነታ ከተማ ኣናዒቦማ። እዚ ሓቂ ዘይብሉ ክሶም ከቕርቡ ዝደረኾም ምኽንያት፣ ኣብ ቅድሚ ፈረድቶም፣ ኣብ ቅድሚ እቲ ህዝብን ተቐባልነት ምእንቲ ክረኽቡ እዩ። እቲ ንሃዋርያት ክኸስዎም ዝገበሮም ሓቂ ግና ሓደ እዩ። ንሱ ኸዓ ተስፋ ረብሖም ስለ ዘቋረጸ ጥራይ እዩ። ገንዘብ ስለ ዝጎደሎም ጥራይ እዩ። ሓልዮት ህዝቢ ወይ ሓልዮት ከተማ ስለ ዝነበሮም ኣይኮኑን ከሲሶም። ንሕና ነታ ከተማ የናዕብዋ ኣለዉ ኢሎም ሓለይቲ መሲሎም ዝቐረቡ ሓስዮም እዮም። ንዓታቶም ክኸስዎም ዝገበሮም ሲ ተስፋ ረብሖም ስለ ዘቋረጸ፣ ገንዘብ ስለ ዝጎደሎም፣ ፍትወት ገንዘብ ልቦም፣ ፍቕሪ ገንዘብ መሊኡ ስለ ዝነበረ እዩ። እቶም ሽማት ክስቶም ገዛእቲ እታ ጠንቋሊት ሰበይቲ ምስ ሰምዑ፣ ሕጊ ሮማውያን ከም ዝእዝዞ፣ ማለት ቃል ተኸሰስቲ ሰሚዖም፣ ነቲ ብሕጊ ክግበር ዝግብኦ ምርመራ ገይሮም ኣብ ክንዲ ዝፈርዱ፣ ክፈርዱ ዝግባእ፣ እቲ ዝግባእ መስርሕ ፍርዲ ከይተኸተሉ ጥር ኢሎም ንሃዋርያት ኣሕሊፎም ንመቕጻዕቲ እዮም ፈሪዶምዎም። እቶም ሽማት ከምቲ ሕጊ ሮማውያን ዝእዝዞ ካብ ተኸሰስቲ ቃል ሰሚዖም ግቡእ ምርመራ ኣካይዶም ክፈርዱ እዩ ዝግባእ ዝነበረ። እቶም ተኸሰስቲ ኣይሁዳውያን ምዃኖም ብምስምዖም ጥራይ ብጽልኢ ተለዓዒሎም ፍርዲ ከቕንኑ ከለዉ ኢና ኣብዚ ንዕዘብ። ከምቲ ሕጊ ሮማውያን ዝእዝዞ፣ ነቶም ተኸሰስቲ ንርእሶም ክከላኸሉ ዕድል ምዝራብ ሂቦም ግቡእ ምርመራ ኣካይዶም ነይሮም እንተዝኾኑ፣ እቶም ተኸሰስቲ ጳውሎስን ሲላስን ኣይሁዳውያን ጥራይ ዘይኮነ ሮማውያን ድማ ምዃኖም ምፈለጡ እሞ ካብ ጌጋ ፍርዲ ምድሓኑ ነይሮም። ግናኸ እቶም ሽማት ብዓመፅ ዝመልኡ ስለ ዝኾኑ፣ በቲ ዘረባ እቶም ከሰስቲ ተጠቢሮም ሕጊ ሮማውያን ጓዕጺጾም ብዓመፅ ነቶም በደል ዘይብሎም ሃዋርያት ቄናን ፍርዲ ፈሪዶም ከቢድ መቕጻዕቲ ክቕጽዑ እዮም ፈሪዶሞም። ኣብ ጥቕሲ 22 23 እቲ ፍርዶም እንታይ ከም ዝነበረ ቅዱስ ሉቃስ ከዘንትወልና ከሎ ከምዚ ኢሉና፣ እቲ እኩብ ህዝቢ ኸዓ ተላዕሎም፣ እቶም ሓላቑ ድማ ክዳውንቶም ገፊፎም ብሽመል ክዝበጡ ኣዘዙ። ምንም ከየጻረዩ፣ ገበኖም ከይመርመሩ፣ ተኸሰስቲ ብወገኖም ምላሽ ክህቡ ዕድል ከይሃብዎም። ኣብ ናይ ሮም ሕጊ ተኸሳሲ ምላሽ ክህብ ዕድል ከይተዋሃቦ ፍርዲ ከም ዘይካየድ ኣብቲ ሕጎም ኣሎ። እፈልጡ እዮም። ነቲ ዝፈልጥዎ ሕጊ ግን ጓዕጺጾም ኣይሁዳውያን እዮም ብዝብል ብዓሌት ተደፊኦም፣ ብዓሌታውነት ተደፊኦም ካብ ሃዋርያ ጳውሎስን ካብ ሲላስን መኽሰሲኦም ምስ ተኸሰሱ ምላሽ ክህቡ ዕድል ከይሃብዎም ክዳኖም ኣውፂኦም፣ ክዳኖም ገፊፎም ብሽመል እዮም ዘቢጦሞም። ኣብ ጥቕሲ 23 ከዓ ብዙሕ ምስ ዘበጥዎም ከዓ ይብለና፣ ሓንሳእ ክልተ ሳዕ ኣይኮኑን ዘቢጦሞም፣ ብዙሕ እዮም፣ ክሳዕ ዝደኽሙ እዮም ዘቢጦሞም። ድሕሪኡ ከዓ ናብ ቤት ማእሰርቲ ኣእተውዎም። ድሓር እዚ ኸይኣኽሎም ከዓ ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ ይብለና። እቲ እዞም ሽማት ኣብ ልዕሊ ሃዋርያት ዝወሰድዎ ስጉምቲ ምስ ሕጊ መንግስቲ ሮም ዘይከይድ ዓመፅ እተመልኦ ግብሪ እዩ ዝነበረ። እዚ ሓቂ እዚ ድማ ካብቲ ሃዋርያ ጳውሎስ ካብ ማእሰርቲ ክፈትሕዎ ምስ ደለዩ ዝሃቦ ምላሽ ክንርዳእ ንኽእል ኢና። ጳውሎስ ከውፅዎ ከለዉ ዳሕራይ ኣብ ጥቕሲ 37 ኣብ ምዕራፍ 16 ምስ ከድና፣ ጳውሎስ ግና ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና፣ ብዘይ ሕጊ ዘይግባእ ገይሮም፣ ብናይ ሕጊ ሮም ዘይግበር ገይሮም ከም ዝገፍዕዎም ባዕሉ ሃዋርያ ጳውሎስ ይነግረና። ሕጂ ድማ ብሕቡእ ክሰዱና ባዕላቶም ደኣ መጺኦም የውፅኡና እምበር እዝስ ከቶ ኣይከውንን እዩ ኢሉ ሃዋርያ ጳውሎስ ኣብኡ ምስ በጻሕና እዚ ክንዛተየሉ ኢና። ስለዚ ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ከም ዘእተውዎም ጳውሎስ ተኣሚኑ ንርኢ። ብሕጊ ሮማውያን ከሳስን ተኸሳስን ምስ ተሰምዑ እዩ ፍርዲ ዝወሃብ። ንሮማዊ ሰብ ከዓ ክዳኑ ገፊፍካ ብሸመል ብግህዶ ምዝባጥ ወንጀል እዩ ዝቑጸር ዝነበረ ኣብቲ ዘመን እቲ። ነቲ ብዘይ ፍትሕን ፍርድን ንሮማዊ ሰብ ብሽመል ዝዘበጠ ዘብዐኛ ድማ ከምታ ዝዘበጠ ዓይነት ገይሮም እዮም ግብረ መልሲ ምዝባጥ ዝዘብጥዎ ዝነበሩ። ስለዚ ዘይግቡእ እዮም ገይሮም፣ ክዳኖም ገፊፎም ክወቕዕዎም ክዘብጥዎም ከለዉ ሕግሮም ኣፍሪሶም እዮም። እንተተረኺቡ ከዓ ልክዕ ከምታ ዝዘበጥዎም ገይሮም ነቲ ዝዘበጠ በጥ ኣቢሎም ብሽመል እዮም ዝዘብጥዎ ዝነበሩ ማለት እዩ። ስለዚ ገፋዕቲ ዓይነት እዮም ነይሮም። ኣብዚ ጽሑፍ እዚ ኸነንብብ ከለና ገላዉ ኢሉ ዝጸውዖም ኣለዉ። በቲ ዘመን እቶም ገላዉ ተባሂሎም ዝጽውዑ ከምዞም ኣብዚ ዘመንና ዘለዉ ፖሊስ ተባሂሎም ዝጽውዑ ዓይነት እዮም ነይሮም። ኣብ ጥቕሲ 35 ኣብ ጥቕሲ 38 እዞም ገላዉ ዝበሃሉ ኣብኡ ተጠቒሱ ኣሎ። እዞም ገላዉ እዚኣቶም ድማ ወንጀል እተረኽቦ ሰብ ንምቕጻዕ፣ ንምዝባጥ፣ ንምኽትካት ዝጥቀምሉ ኣብ ኢዶም ዝሕዝዎ ገለ ተንኪፈ። ወንጀል እተረኽቦ ሰብ ንምቕጻዕ፣ ንምዝባጥ፣ ንምኽትካት ዝጥቀምሉ ኣብ ኢዶም ዝሕዝዎ ሽመል ዝበሃል በትሪ ዓይነት ነበሮም። እዚ ሽመል ዝበሃል በትሪ ድማ ብብዙሕ ኣባትር እተተትዐን ዝለዋወን ብቐሊሉ ዘይስበርን ዓይነት በትሪ እዩ ዝነበረ። እዚ ሽመል እዚ ድማ ሕግን ፍትሕን ሮም ዝገልጽ በትሪ እዩ ነይሩ። ሕግን ፍትሕን ኢሎም እዮም ዝጽውዕዎ ዝነበሩ ነቲ ሽመል። ንጳውሎስን ሲላስን ነቶም በደል ዘይተረኽቦም ድማ ብዘይ ሕግን ፍትሕን እዮም በዚ ሕግን ፍትሕን ዘመልክት ሽመል እዚ ገይሮም ብዙሕ ሳዕ ዝዘበጥዎም። እቲ ግብሮም ኣዝዩ ቁሉዕ ዘይፍትሓውነት ዘለዎ ከም ዝነበረ እዩ ዝርአ። ሃዋርያ ጳውሎስ ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ እቲ ስለ ወንጌል ዝበጽሖ መከራ ሓደ ክልተ ኢሉ ክዝርዝር ከሎ ሰለስተ ሳዕ በዚ ሽመል ዝበሃል መዝበጢ ከም ተዘብጠ ነጊሩ ኣሎ። ካልኣይ ቆሮንጦስ ምዕራፍ 11 ካብ 24 ጀሚርና እንተርኢናዮ ይነግረና። ብኣይሁዳውያን ሓሙሽተ ግዜ ንኣርብዓ ሓደ ጎደል ተገሪፈ ኢሉ። ኣብ ጥቕሲ 25 ከዓ ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ፣ ሰለስተ ሳዕ እታ ዝነበርኩዋ መርከብ ተሰብረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ ኢሉ እቲ ዝረኸቦ መከራ ክዝርዝር ከሎ ሰለስተ ግዜ በዚ ዘስካሕክሕ ክወቕዓካ ከሎ ኩሉ ኣካላትካ ከም ዝሕምም ገይሩ ዝወቅዕ ዓይነት መውቅዒ ሽመል ተባህለ ከም እተዘብጠ ስለ ወንጌል ነጊሩ ኣሎ። እቶም ገላዉ ብዙሕ ምስ ዘበጥዎም ድማ ከምቲ እቶም ሓላቑ ዝኣዘዝዎም ብጭካነ ብዘይሕጋዊ መገዲ ኣካላቶም ሰንቢሩ ደምዛሕዛሕ እናበለ ከሎ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዞም። ኣዝዩ ክፉእ ንዝገበረ ጨካን እትገብሮ ዓይነት ገይሩ ክሕዞም እቲ ሓላዊ እሱራት ኣጽኒዕካ እሰሮም፣ ኣጽኒዕካ ሓዞም። ኣብቲ ማክሲመም ሰኪሪቲ ናይ መወዳእታ እቲ ክፉእ ዝገበረ መሰክሒ ትብሎ እተኣስረሉ ቤት ማእሰርቲ ኣብኡ ኣእትዎም ኢሎሞ። ንሱ ኸዓ እቲ ሓላዊ እሱራት ድማ ከምታ እተቐበላ ትእዛዝ ብዘይንሕስያ ናብቲ ውሽጢ ቤት ማእሰርቲ ኣእተዎም። ናብ ውሽጢ ቤት ማእሰርቲ እትዎም፣ ምኽንያቱ ደረጃ ነይርዎ እዩ እቲ ቤት ማእሰርቲ። ኣብቲ ቀዳማይ ደረጃ ኣሎ፣ ካልኣይ ደረጃ ኣሎ፣ ሳልሳይ ደረጃ ኣሎ፣ ራብዓይ ደረጃ ኣሎ። ውሽጢ ናይ መወዳእታ ማእሰርቲ ዝእሰርሉ ደረጃ ኣሎ። That was the maximum። እቲ በደሉ ኣዝዩ ዝኸፍአ ዝድርበየሉ ዝእሰረሉ ቦታ ኣብኡ ከም ዘእተውዎም እዩ ዝነግረና። ኣብኡ ምእታዎም ከይተርፍ ከዓ እቲ ሓላው እሱራት ከዓ ኣእጋሮም ኣብ ጉንዲ ከም ዝኣሰሮም ንርኢ። ዳሕራይ ክንሪኦ ኢና። እዚ ኣብ ጉንዲ ምእሳር፣ ሱቕ ኢልካ ምስ ጉንዲ ኣጸጊዕካ ኣይኮነን። ባዕሉ እቲ ሰብ ዝእሰር ኣብቲ ናይ መወዳእታ ዘሳቒ ቦታ ክሳቐ ስለ ዝደልይዎ፣ እዚ መእሰሪ ጉንዲ እዚ ዘሳቒ ኣዝዩ እቲ ኤክስትሪም ፔን፣ እቲ ናይ መወዳእታ ቃንዛ ከም ዝስምዓካ ዝገብር፣ ኣእጋሮም ገቲሮም ክግተር ክሳዕ ዝኽእል ነቲ ክልተ እግሮም ገቲሮም፣ ገቲሮም፣ ገቲሮም ኡይ እናበሉ፣ እቲ ሓደ እግሪ ኣብዚ ይእሰር፣ ኣብዚ ሓደ ጉንዲ፣ እቲ ሓደ እግሪ ኸዓ ኣብዚ ሓደ ጉንዲ ይእሰር። ኣብኡ ጠጠው ኢሎም እዮም ዝሓድሩ፣ ክድቅሱ ይክእሉን እዮም፣ ብደዎም እዮም ዝሓድሩ። እናተሳቐዩ ኡይ እናበሉ እናገዓሩ ኣብ ቤት ማእሰርቲ ኣገኒ እናተሰምዐ፣ ኣውያት እናተሰምዐ እናበኸዩ ዝሓድሩሉ ቤት ማእሰርቲ እዮም ኣእትዮሞም ዝነበሩ። እዚ ክንሕዞ ይደሊ፣ ዳሕራይ ኣጸቢቕና ክንሪኦ ስለ ዝኾንና። ሰይጣን እምነት ጳውሎስን ሲላስን ምእንቲ ክትጠፍእ ኢሉ በቶም ናቱ ኣገልገልቱ ዝኾኑ ገይሩ እዚ ከቢድን ዘይተኣደነን መሪርን ግፍዕን ስቓይን ኣብ ልዕሊቶም ሃዋርያት ኣውረደ። እምነቶም ክትጠፍእ ኢሉ እዩ። ምንም እኳ ንሃዋርያት ዝበጽሖም ስቓይን መከራን ኣዝዩ ዘስደምምን ዘስካሕክሕን እንተነበረ፣ ንሳቶም ግና በቲ ዝበጽሖም መከራ ከይሰንበዱን ድምብርጽ ከይበሎምን፣ ነቲ ዝጸውዖምን ዝለኣኾምን ጎይታ እናረኣዩ ኣብ እምነቶም ጸንዑ እምበር ካብ እምነቶም ንየማን ወይ ንጸጋም ኣየበሉን። ካብ መከራ ምእንቲ ክድሕኑ ኢሎም ገለ መውፅኢ መገዲ ኣይደለዩን። ከም መሳምሱ ኢሎም ቃላትን ዘረባን ኣይመሃዙን። ብፍጹም ካብታ ትወርዶም ዘላ መከራ ምእንቲ ክድሕኑ ኢሎም ኣይከሓዱን። መገዲ ይደለዩን፣ መውፅኢ ኣይደለዩን፣ እምነቶም ኣይገደፉን። ዘኽፍሎም ኩሉ ዋጋ ብዘየገድስ ኣብ እምነቶም ጸንዑ። ዘረባ ኣይመሃዙን፣ ቃላት ኣይመሃዙን፣ ኣየመሳመሱን። መከራ ብኣንጻሩ እኳ ደኣ በቲ መከረኦም ብኣምላኾም ኣዝዮም ተብዑ። ሃዋርያ ጳውሎስ እዚ ኣብ ከተማ ፊልጲ ዝበጽሖ መከራ ኣመልኪቱ ክዛረብ ከሎ መንግስቲ ኣምላኽ ከስፍሕ ከም ዘይዓገቶ፣ ብኣንጻሩ እኳ ደኣ ወንጌል ኣምላኽ ንምንጋር ከም ዝተብዐ ኣብቲ ንቅዱሳን ተሰሎንቄ ዝጸሓፎ መልእኽቱ ገሊጽዎ ኣሎ። ከምዚ ክብል፣ እቲ ዝበጽሖ መከራ ካብ ፊልጲ፣ ካብታ ናይ መሴዶንያ ዋና ከተማ ዝኾነት ፊልጲ መከራ ምስ ጸገበ ናብ ተሰሎንቄ ይኸይዱ፣ ካብ ተሰሎንቄ ናብ ኣቴንስ ይኸይዱ። ስለዚ ካብ ፊልጲ ምስ ወፀ ናብ ኣቴንስ ምስ ከደ፣ ነቶም ኣብ ተሰሎንቄ ምስ ከደ ናብ ተሰሎንቄ ዝለኣኸሎም መልእኽቲ ከምዚ ኢልዎም፣ ከምቲ ትፈልጥዎ ግና ቅድም ኣብ ፊልጲ መከራ ምስ ጸገብና፣ ነዚ ንዛረበሉ ዘለና እዩ ዝዛረበሉ ዘሎ። ኣብ ፊልጲ መከራ ምስ ጸገብና፣ ምስ ተዋረድና፣ ብሓይሊ ገደል ንኣኻትኩም ወንጌል ኣምላኽ ንምንጋር ብኣምላኽና ተባዕና ኢሉ በቲ መከራ ከም ዘይተጓዕጸጹ፣ በቲ ዝወረዶም ስቓይ እምነቶም ከም ዘይሓደጉ፣ እኳ ደኣ ብኣምላኾም ከም ዝተብዑ፣ ነቲ ወንጌል መሊሶም ክነግርዎ፣ ንሰብ ተሰሎንቄ ክነግርዎም፣ በቲ መከራ ከም ዘይተኸልከሉ፣ በቲ ዝወረዶም ግፍዒ ከም ዘይተኸልከሉ፣ ብኣምላኾም ተቢዖም ወንጌል ከም ዝነገሩ ይነግረና። ሃዋርያ ጳውሎስ እቲ ዝበጽሖ ዘይተኣደነ መከራን ስደትን ውርደትን ምስቲ ብክርስቶስ የሱስ እተጓናጸፎ ክብሪ፣ ምስቲ ኣብ ሰማይ ተዳልዩሉ ዘሎ ክብሪ ከወዳድሮ ከሎ፣ እቲ ዘይተኣደነ መከርኡ ኣዝዩ፣ ኣዝዩ ንእሽቶን ቀሊልን ኮይኑ እዩ ዝረኣዮ ዝነበረ። በዚ ምኽንያት እዚ ድማ እዩ ዝኾነ ሓይሊ ካብ እምነቱን መልእኽቱን ከነቓንቖን ከጉድሎን ዘይከኣለ። በቲ ዝበጽሖ መከራ እናተሓጎሰ ድማ ነቲ ዝገጥሞ ዝነበረ ዘይተኣደነ መከራ ናብ ዓቢ ናይ ወንጌል ደገ ይቕይሮ ነበረ። ብኣምላኹ ተቢዑ ነቲ ናይ መከራ ኩነታት ናይ ወንጌል ኣፍ ደገ፣ እስር ቤት ቤተ ክርስቲያን ይቕይሮ። እስር ቤት ቤተ ክርስቲያን ይቕይሮ። እስር ቤት ናይ ወርሺፕ ሰንተር፣ ናይ ኣምልኾ ቦታ ይገብሮ። እቲ መከርኡ፣ እቲ ኣትይዎ ዘሎ መከራስ ብኣምላኹ ተቢዑ ነቲ መከርኡ ምርኣይ ሓዲጉ ንኽብሪ ኣምላኽ እናረኣየ፣ ነቲ ዝጸውዖ ጎይታ እናረኣየስ፣ እቲ ኩነታት ዘለዎ እናረኣየስ፣ ነቲ ኩነታት ሃዋርያ ጳውሎስ ይልውጦ፣ ይቕይሮ ነበረ። ባዕሉ ኣብቲ ንፊልጲ ዝጸሓፎ መልእኽቱ ነጊሩ ኣሎ ከምዚ ኢሉ፣ "ግናኸ ኣሕዋተየ፣ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ እደሊ ኣለኹ።" እቲ መከርኡ ንምስፋሕ ወንጌል ይጠቅም ነበረ። ኣብ ቤት ማእሰርቲ ኮይኑ ነቶም ኣብቲ ቤት ማእሰርቲ ዘለዉ ንምድሓን፣ ኣብ ፊልጲ እንተኸድና እቶም እሱራት፣ እቲ ሓላው እሱራት ብወንጌል ክድሕኑን ንጎይታ ተቐቢሎም ክልወጡን፣ እቲ ቦታ ቤት ማእሰርቲ፣ ቤት መከራ፣ ቤት ስደት፣ መሪር ነገር ዝቕበለሉ ቦታስ ናይ ወንጌል ስፍራ፣ ቤት ጸሎት፣ ቤት ኣምልኾ፣ ወርሺፕ ዝግበረሉ፣ ሰባት ዝድሕንሉ ቦታ ይልውጦ ከም ዝነበረ ይነግር። ኣሕዋቴ፣ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ ደሊ ኣለኹ። እቲ ማእሰርተይ ብክርስቶስ ምዃኑ ኣብ ብዘሎ ሰፈር ዘብዐኛታት ኣብ ኩሎም ካልኦት ተገልጸ። ኣብ ሮማ ምስ ተኣስረ፣ ተኣሲሩ ከሎ እቲ ምኽንያት መእሰሪኡ ስለ ክርስቶስ ምዃኑ ተፈልጠ። ብዙሓት ድማ ንወንጌል ተኣዘዙ፣ ንጎይታ ተቐበሉ። ብዙሓት ካብቶም ኣሕዋት ድማ በቲ ማእሰርተይ ኣብ ጎይታ ጸኒሖም ብዘይ ፍርሃት ቃል ኣምላኽ ንምንጋር ኣዝዮም ተብዑ። ንትብዓት ከም ተለወጠ ንርኢ። ካብ ቄሳር ከይተረፈ፣ ካብ መንግስቲ ሮም ከይተረፈ ብዙሓት ንወንጌል ከም ተኣዘዙ ይነግር። ኣብ ምዕራፍ 4 ፊልጲ ጥቕሲ 22፣ ኩሎም እቶም ቅዱሳን፣ ምናዳ እቶም ካብ ቤት ቄሳር ዘበሉ ይብል፣ ካብ ቤት ቄሳር ብዙሓት ንወንጌል ከም ተኣዘዙ ይነግር። ስለዚ ነቲ ዘይተኣደነ መከራ ናብ ዓቢ ናይ ወንጌል ደገ ይቕይሮ ከም ዝነበረ ኢና ንዕዘብ። ጳውሎስን ሲላስን ነቲ ዝበጽሖም ውርደትን መከራን ከም ሓጎስ እዮም ቆጺሮሞ። እናተሓጎሱ ድማ ንኣምላኽ ኣመስገንዎ። ኣብቲ ጸበባ ከለዉ መከርኦም እናረኣዩ ኣብ ክንዲ ምብካይን ምጉርምራምንሲ ኣብቲ መሪር ኩነታት ከለውስ ልቦም ብኣምላኾም እናተሓጎሰ ንኣምላኾም ድማ ብዜማ ኣመስገንዎን ኣምለኽዎን ኣኽበርዎን። እቲ ቃል ኣምላኽ ክነግረና ከሎ ብጥቕሲ 25 ግብረ ሃዋርያት ምዕራፍ 16 ጥቕሲ 25 ምስ በጽሓና ፍርቂ ለይቲ ምስ ኮነ ኣእጋሮም ተገቲሩ እዩ ዘሎ። ብቓንዛ ህይወቶም በቃ ስጋኦም ብማህረምቲ ተወቒዑ ደም ወጽእ ኣሎ፣ ስምብራት ኣለዎም። ኣዝዩ ናይ ስቓይ ኩነታት እዩ። ፍርቂ ለይቲ ምስ ኮነ ክድቅሱ ይክእሉን እዮም። ፍርቂ ለይቲ ምስ ኮነ በቲ ቃንዛ ኣብ ክንዲ ዘጉረምርሙ፣ በቲ ቃንዛ ኣብ ክንዲ ዝበኽዩ፣ ነቶም ኣሳቐይቶም ክንዲ ዝረግሙን ዝጻረፉን ካብቲ ስቓዮም ተላዕለ ነዚ ኩሉ ከይገበሩ ንኣምላኾም እናረኣዩ ግና ዓው ኢሎም ፍርቂ ለይቲ ምስ ኮነ ጳውሎስን ሲላስን ንኣምላኽ እናለመኑ ብዜማ የመስግንዎ ነበሩ። እቶም እሱራት ከኣ ቅድሚ ሕጂ ሰሚዖሞ ዘይፈልጡ ክሰምዑ ጀሚሮም። እንታይ እዩ ዝኸውን ዘሎ ኢሎም ዝሰምዕዎ ዝነበሩ ቅድም ኣውያት እዩ፣ ዝሰምዕዎ ዝነበሩ ቅድም ብኽያት እዩ፣ ዝሰምዕዎ ዝነበሩ ቅድም ቃንዛን ስቓይን ዘለዎ ኣገኒ ዝተመልአ ምጭራሕ ዘለዎ እዮም ዝሰምዑ ነይሮም። ካብ ውሽጢ ቤት ማእሰርቲ፣ ካብቲ ጸልማት፣ ካብቲ ክፉእ ቦታ ዝሰምዕዎ ዝነበሩ እቶም እሱራት ዝሰምዕዎ ዝነበሩ ቅድሚ ሕጂ ድምፂ ብኽያት እዩ፣ ድምፂ ኣውያት እዩ፣ ድምፂ መርገም እዩ፣ ጸርፊ እዩ ዝሰምዑ ነይሮም። ሕጂ ግና ዜማ ምስጋና ንኣምላኽ ክሰምዑ ጀሚሮም። ገሪምዎም ድማ ኩላቶም ካብ ድቃሶም ተበራቢሮም እንታይ እዩ ዝኸውን ዘሎ እናበሉ ብምግራም ተደኒቖም መዝሙር ሃዋርያ ጳውሎስን ሲላስን ይሰምዑ ነበሩ። ክብሪ ንእግዚኣብሔር ይኹን። ኣዝዩ ኣዝዩ ዘገርም ዝኾነ ነገር ክንመሃሮ ንዓና ዘድልየና፣ በታ ንእሽተይ ከመይ ከም ነጉረምርም፣ በታ ንእሽተይ ከመይ ከም እንዛረብ፣ በቲ ዝወርደና መከራ ንብሎ እንታይ ከም ንብል፣ ከመይ ከም ንኸውን ንሕና ርእስና ባዕልና ንፈልጣ። ኣማኒ ግን ኣብ ኣምላኹ ዝጸንዐ፣ ንኣምላኹ ዝጥምት፣ ገጽ ኣምላኹ ዝርኢ፣ ንክርስቶስ ዝርኢ፣ መከሩ ሓዲጉ ኣንቃዕሪሩ ንእግዚኣብሔር ዝርኢ፣ ብኣምላኹ ዝሕጎስ እዩ። ክብሪ ንእግዚኣብሔር ይኹን። ስለዚ ኣብቲ ዝቕጽል ካብ 25 ስጋዕ ጥቕሲ 29 ዘሎ ክንከይድ በቲ ሰዓትና ኣይኣኽለናን እዩ። እቲ ጥቕሲ ካብ 25 ስጋዕ 29 ዘሎ ኣንቢብና ኣብቲ ዝመጽእ ከኣ ክንሪኦ ኢና። እቲ ቃል ኣምላኽ ክነግረና ከሎ፣ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩሎም መቓውሕ እውን ተፈትሐ። እቲ ሓላዊ እሱራት ምስ ተበራበረ ኸኣ መዓጹ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፊ መሊሑ ርእሱ ክቐትል ደለየ። ጳውሎስ ግና፣ "ኩላህና ኣብዚ ኣሎና እሞ ኣብ ርእስኻ እከይ ኣይትግበር" እናበለ ዓው ኢሉ ጨደረ። ንሱ ድማ፣ "መብራህቲ ሃቡኒ" ኢሉ እናጎየ ኣተወ። ራዕራዕ እናበለ እውን ንጳውሎስን ሲላስን ሰገደሎም ይብለና። ድሕሪኡ እንታይ ከም ዝኾነ ናይ ወንጌል ኣገልግሎት እዩ ድሕሪኡ ተፈጺሙ ማለት እዩ። ክብሪ ንኣምላኽ ይኹን። ኣብዚ ደው ከነብል ኢና፣ ሓጺር ጸሎት ጸሊና ክንዓጽዎ ኢና። እግዚኣብሔር ይባርኽኩም። ሓጺር ጸሎት ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካ፣ ኣዚና ነመስግነካ። ክብሪ ንኣኻ ንበካ ኣሎና። ነቲ ዝምዕደና ኣምላኽ እባርኾ ጽሑፍ እዩ እሞ፣ ኦ ጎይታ፣ ብቓልካ ጌርካ ስለ ዝመዓድካና፣ ብቓልካ ስለ ዝተዛረብካና ክብሪ ንበካ። ኦ እግዚኣብሔር፣ ደግፈና። ኣርኣያቶም ንኣኻ ዝሰዓቡ ቅዱሳን ክንስዕብ። ጎይታ፣ ኣብዛ እዋን እዚኣ ዓለም ከመይ ትናወጽ ከም ዘላ፣ ኦ ጎይታ፣ ንኣመንቲ ኸኣ እንታይ መከራ ይወርዶም ከም ዘሎ ትርኢ ኣሎኻ። ከምቶም እሙናት ኮይኖም ዘገልግሉኻ ደቅኻ ኣፍና ዘይንዓጹ ሓቂ ንዛረብ። ኦ እግዚኣብሔር፣ ዓለም ስቕ በሉ እንተበለትናስ፣ እቲ ዝረኣናዮን ዝሰማዕናዮን ካብ ምዝራብ ስቕ ክንብል ኣይኮነልናን እዩ ኢልና ወንጌል ብስራት ኣብ ኩሉ ከነበስር። መከራና እናረኣና ድንን ኢልና እናጉረምረምና ክንከይድ ዘይኮነስ፣ ንኣኻ እናረኣና እናተሓጎስና ስምካ እናኽበርና ወንጌል ንነግር ሰባት ክንከውን ጸጋኻ ኣብዝሓልና። እግዚኣብሔር ኣምላኽና፣ ክብሪ ንኣኻ ንበካ፣ ስለ ዝነበረና፣ ስለ ዝጽቡቕ ምሸት እዚ ነመስግነካ። ጎይታ፣ ነዚ ቃልካ ከይንርስዖ ኣብ ጽላት ልብና ከም ዘይሃስስ ጌርካ ክትውቅጦ ብስም ኢየሱስ ንጽሊ። ካብዚ ወጺእና ሕጂ ክንከይድ ከለና መገድና ንኣኻ ነማዕቁበካ፣ ካብ ኩሉ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስን ቤት ምስጋናን ቤት ጸሎትን ቤት ሰላምን ግበረልና። ተረፈ ዘመንና ኩሉ ብኣኻ ብሩኽ ይኹን። ኩሎም ብመስመር ዝከታተሉ ጎይታ፣ ቃልካ ዝሰምዑ ንስኻ ምስኦም ክትከውን፣ ካብ ክፉእ ዘበለ ኩሉ ክትሕልዎም፣ በረኸትካ ኣብ ልዕሊኦም ክፈስስ ብስም ኢየሱስ እጽሊ ኣለኹ። ንቃልካ ድማ ክርድእዎ ምስትውዓሎም ከተብርህ ብስም ኢየሱስ እጽሊ። ግዜና ኩሉ እግዚኣብሔር ስለ ዝባረኽካ ኩሉ ክብሪ ንኣኻ ንበካ። ተመስገን። ብሽም ኢየሱስ ኣሜን። Thank you, Lord. ጸጋ ጎይታ ምስ ነፍሲ ወከፍኩም ይኹን። እግዚኣብሔር ይባረኽኩም። ክሳዕ ብኻልእ ግዜ ንራኸብ። ደሓን ቀንዩ።